مس راديو رنايكم زلكم زخبركم سمعتنا ازي صومناوي فتصاميتاتيو ابناي سنبت فتصاميتات نكونتات سباو مسلات إيرترا غتتصاري زغومت ጉጅለ ውድብ ሕቡራት ሃገራት መንግስቲ ኤርትራ በካቶሊካዊት ቤተክርስቲያን ዝመሓደራት ካላት ጥዕና ምህጋሩ ከም ዘተሓሳሰባ ገሊጻ ሓላፊት ናይታ ጉጅለ ዳንኤላ ክራፈዝ ጄኔቫ ካብ ዝርከብ ቤት ጽሕፈት ኣብ ዝሃበቶ ቃል በንጻርቲ ዝሰራየ ምዕባለታት ሰላም ኣብ ኤርትራ ኩነታት ሰብኣዊ መሰላት ከም ዘይተቀየረ ድሕሪ ምዝኽኻር መንግስቲ ኤርትራ ንኣህጉራዊ ስምምዕ መሰል ደቂ ሰብ ከምውን መሰል ምኽባር ሃይማኖትን ሃይማኖታውያን ትካላትን ከኽብር ፀዊዓ መንግስቲ ኤርትራ ብዕለት 12 ሰነ በካቶሊካዊት ቤተክርስቲያን ክመሓደራት ጽንሓት ካላት ጥዕና ሃጊሩ ንብረተን ክዘምትን ከሎ መፍትሕ ኣይንረክብን ዝበሉኻ ምስ ንብረቱ ነቲ ትካላት ከም ዝዓሸጎ ኣቐዲሙ ተገሊጹ እዩ ለኽቲ ውድብ ሕቡራት ሃገራት ኣብ ኤርትራ መንግስቲ ኤርትራ ብዕለት 13 ሰነ ንሓሙሽተ ኣባላት ደብረ ቢዘን ዝኾኑ ኣቕሽሽቲ ከም ዝቐየደ ከተዘኻኽርን ከላ ንምትእታው መንግስቲ ኣብ ሃይማኖታዊ ጉዳያት ብምቅዋሞም ከም ዝተኣስሩን ሰለስተ ካብኣቶም ልዕሊ 70 ዓመት ዝዕድሚኦም ምዃኖምን ገሊጻ ዳንኤላ ክራፈዝ ኣብ መወዳእታ መንግስቲ ኤርትራ ኣብ ሃይማኖታዊ ጉዳያት ዝገብሮ ምትእትታው ደው ከብል ብዓብዪ ኸኣ ብሰንኪ ሃይማኖታዊ እምነቶም በብእዋኑ ዝቕየዱ ዘለዉ ዜጋታቱ ብዘይወዓል ሕደር ናጻ ክሰዶም ፀዊዓ ኣብ ኢትዮጵያ ክልል ኣምሓራ ፈተነ ዕልዋ መንግስቲ ከም ዝተኻየደ ካብታ ሃገር ዝሰፈነዎ ዜና ኣመልኪቱ መንግስታውያን ማዕከናት ዜናታ ሃገር ኣብ ዘቃልሑ ሓበሬታ ኣብ ባህር ዳር ዝመደበሩ እቲ ክልላዊ መንግስቲ ዛጊት መንነቶም ብዘይተፈልጡ ዕጡቓት መጥቃዕቲ ከም ዝወረዱ ሓቢረን ወሃብ ቃል ቀዳማይ ሚኒስተር ሃገር ኣማስዩብ ዝሃቦ መግለፂ ብወገኑ እቲ ፈተነ ዕልዋ ኣቐዲሙ ዝተወደበ ምንባሩን ነዊሕ ከይጸንሐ ከም ዝፈሸለን ሓቢሩ ከተማ ባህር ዳር ቀዳም ምሸት ከቢድ ናይ ተኽሲ ምልውዋጥ ከም ዝመስከረት ዝገለጹ ንዓይኒ መሰኻኽር ህዝባዊ መጓዓዝያን ካልኦት ወሃብቲ ኣገልግሎታትን ንግዚኡ ደው ኢሉ ከም ዘሎ ገሊጾም ናይቲ ፈተነ ዕልዋ ወግዓዊ ሓላፍነት ዝወሰደ ኣካል እኳ እንተዘየለ ሓላፊት ጸጥታ ናይቲ ክልል ብዝነበረ ብርጌደር ጀነራል ኣሳምነው ጽገ ዝተመርሐ ምንባሩ ኣብቲ ክልላዊ ምምሕዳር ኣብ ስልጣን ዘሎ ሰልፊ ገሊጹ ኣብቲ ዝተኻየደ መጥቃዕቲ ዝሞቱን ዝቆሰሉን ከም ዘለዉ ቀዳማይ ሚኒስተር ኣብይ ኣሕመድ ኣብ ዝገለጸሉ ኣብ ኣኼባን ከለዉ ብገዛእ መሳርሕቶም መጥቃዕቲ ከም ዝወረዶም ሓቢሩ ኣብዚ እዋንዚ ከተማ ባህር ዳር ኣብ ትሕቲ ሙሉእ ቁፅፅር ፈደራላዊ ሰራዊት ኣትያ ከም ዘላ ዝተፈላለያ ማዕከናት ዜና ኣቃሊሐን መራሕቲ ህዝባዊ ናዕቢ ሱዳን ነቲ ብኢትዮጵያ ዝቐረበ እማመ ሰላም ሙሉእ ብምሉእ ከም ዝተቐበልዎ ኣፍሊጦም መራሕቲ ምንቅስቓስን ናጽነት ለውጥን ብ22 ሰነብ ዝሃብዎ ቃል ኢትዮጵያ ዘቕረበቶ እማመ ምስቲ ኣቐዲምና ከነቕርቦ ዝጸናሕና ጠለብ ዝሳነ ብምዃኑ ተቐቢልና ኣለና ኢሉ ብመሰረት ዝቐረበ እማመ 15 ዝኣባላ ብሲቪላውያን ዝቖመት ጉጅለ ናይ መሰጋገሪ እዋን ክትሕዝያ ንህዝባዊ ናዕቢ ሱዳን ጨውዩ ስልጣን ኣብ ወታደራዊ ምሕዳር ክጸንሕ ዝጠለበን ነቲ ናዕቢ ክመርሑ ዝጸንሑ ልፍንቲ ተቃወምትን ሲቪካውያን ማሕበራትን ድሕርቲ ህይወት ልዕሊ 100 ሰባት ዝወሰደ ፍጻሜ ኣብ ከቢድ ወጥርዮም ጸኒሖም ሓደ ካብቶም መራሕቲ ተቃውሞ ኣምጃድ ፋሪድ ብወገኑ ንኣጃንስ ፍራንስ ፕረስ ኣብ ዝሃቦ ቃለ መጠይቕ ስልጣን ዝርከብ ቆንስል ብ8 ሲቪላውያንን 7 ወታደራውያን ውልቀ ሰባት ክቐውም ከም ዝኾነ ኣፍሊጡ ወታደራዊ ቆንስል ሱዳን ን3 ዓመት ዝጸንሕ ናይ መሰጋገሪ መንግስቲ ክመርሕ ከምውን ካብ 300 መናብር ባይቶ 3/4 ክውንን ይመዲቡ ነይሩ ናይቲ ህይወት 128 ሰልፈኛታት ዝወሰደ ፍጻሜ ግና ዛጊት ሓላፍነት ዝወሰደ ኣካል የለን ምስ ሬድዮ ረናይኩም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሶኒ ፍጻሜታት ንኢትዮጵያ ምስ ወደባት ኤርትራ ዘራኽብ መስመር ባቡር ክስራሕ መደብ ወፂኡ ከም ዘሎ ተገሊጹ ሚኒስተር ፋይናንስ ኢትዮጵያ ብሓሙስ ኣብ ዝተኻየደ ዋዕላ ንግዲ ኣመልኪቱ ኣብ ዝሃቦ ቃል ንወደባት ባፅዕን ዓሰብን ብቐጥታ ምስ ኢትዮጵያ ዘራኽብ መስመር ባቡር ንኽስራሕ መጽናዕቲ ተጀሚሩ ከም ዘሎ ኣመልኪቱ ናይቲ ተጀሚሩ ዘሎ መጽናዕቲ ባንክ ዓለም ሓላፍነት ወሲዱሉ ከም ዘሎ እቲ ሚኒስተር ብተወሳኺ ገሊጹ بمسرت تي بروجكت ودبات عسب متوعن من سميناوي مبرعون مأكلين زواتات إثيوبيا بغتا كرخوبيهم ኢትዮጵያ ንወደባት ኤርትራ ኣብ ዘይተቀመሉ ዝነበረት እዋን ምስ ጅቡቲ ኬንያን ሱዳንን ዘራኽባ መስመራት ባቡር ሃኒፀያ እንተኾነ ድሕሪ ሓድሽ ዝምድና ኢትዮጵያን ፕሬዚደንት ኢሳያስን ወደባት ኤርትራ ክትግልገለሉ ስለ ዝተፈቀደላ ናይ ኣየር ምድርን ባሕርን መጓዓዝያታት ዳግም ኣብ ምህናፅ ትርከብ
እዚ ኣብ መጽናዕቲ ዘሎ መስመራት ባቡር ክንደይ ባጀት ክሓትት ምዃኑ ገና ዘይተፈልጠ እኳ እንተኾነ ኢጣልያ እትርከበን ገለ ሃገራት ድሮ ተገዳስነት ኣርኤን ከም ዘለዋ ኣብቲ ኣብ ኢትዮጵያ ዝተኻየደ ዋዕላ ንግዲ ተገሊጹ። ምክትል ሚኒስተር ጉዳያት ወጻኢ ኢጣልያ ንማዕከናት ዜና ኢትዮጵያ ኣብ ዝሃበቶ ቃል ሃገራ ኣብቲ ንወደባት ኤርትራን ኢትዮጵያን ከራኸብ ተመዲቡ ዘሎ መስመር ባቡር ክትጽምበር ድሌት ከም ዘለዋ ሓቢራ። ንሳ ብተወሳኺ ብዛዕባ እዚ ጉዳይ ምስ ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረአብን ከም ዘተየት ሓቢራ። እቲ ኣብ መንጎ ወከልቲ ኢጣልያ ኤርትራን ኢትዮጵያን ኣብ ሆቴል ሓያት ከም ዝተኻየደ ዝግለጽ ዘሎ ኣኼባ ንሓፂር ግዜ ከም ዝወሰደ እኳ እንተተገልጸ ኣቐዲሙ ኣብ መደብ ከም ዘይነበረን ምስቲ ናይ ንግዲ ዋዕላ ከም ዝተጋጠመን ኣብሪሃ። ኣብ መንጎ ሚኒስተር ጉዳያት ወጻኢ ኣማኻሪ ፕሬዚደንትን ባዕሉ ፕሬዚደንት ኢሳያስን ጥራይ ተሓፂሩ ዝርከብ ዝርዝር ስምምዓት ኤርትራን ኢትዮጵያን ኣብ ሓያሎ ዜጋታት ሻቕሎት ፈጢሩ ከም ዘሎ በብእዋኑ ክግለጽ ጸኒሑ እዩ። ሓለቓ ስታፍ ሰራዊት ኢትዮጵያ ካብ ሓላዊኡ ብዝተተኮሰሉ ጥይት ህይወቱ ከም ዝሓለፈት መንግስቲ ኢትዮጵያ ኣፍሊጡ። ቤት ጽሕፈት ቀዳማይ ሚኒስተር ኢትዮጵያ ትማሊ 23 ሰነ ኣብ ዘውፅኦ መግለጺ ጀነራል ሰዓረ መኮነን ምስ ጥሮታ ዝወፀ ሜጀር ጀነራል ገዛ ኣበራ ኣብ መንበረ ገዝኡ እንከሎ ካብ ሓላዊኡ ብዝተተኮሰሉ ጥይት ከም ዝተቐትለ ሓቢሩ። ናይቲ ኣብ ክልል ኣምሓራ ዝተኻየደ ፈተና ዕልዋን ቅትለት ናይ ዝሓለቓ ስታፍን ሓላፍነት ዝወስድ ሓላፊ ናይቲ ዞባ ዝነበረ ብሪጋደር ጀነራል ኣሳምነ ውፅጉ ከም ዝኾነዩ ቤት ጽሕፈት ቀዳማይ ሚኒስተር ዝገልጽ። ኣብቲ ኣብ ባህር ዳር ዝተኻየደ ፈተና ዕልዋ ኣመሓዳርቲ እቲ ዞባ ኣብ ኣኼባ ኣብ ዝነበሩሉ እዋን ኣብ ልዕሊኦም ተኹሲ ተኸፊትዎም። እቲ ኣመሓዳሪ ዝርከቦም ብርክት ዝበሉ ሰባት ከም ዝሞቱን ካልኦት እውን ከም ዝቆሰሉን መንግስታውያን ማዕከናት ዜናት ሃገር ኣቃሊሐን። እዚ ኣብ ባህር ዳር ዝተኻየደ ፈተና ዕልዋን ኣብ ከተማ ኣዲስ ኣበባ ዝተኻየደ ቅትለት ክልተ ጀነራላትን ቀጥታዊ ምትእስሳር ክህልዎ ከም ዝኽእል እዮም ዲፕሎማሰኛታት ዝገልጹ ዘለዉ። ድሕሪ እዚ ፍጻሜታት ከተማታት ኣዲስ ኣበባን ባህር ዳርን ኣብ ጽኑዕ ወተሃደራዊ ሓለዋ ኣቴና ኣለዋ። ኣብ መደብ ዝጸንሐ ህዝባዊ ኣኼባታት እውን ንግዚኡ ደው ኢሉ ከም ዘሎ ይግለጽ። ፌደራላዊ መንግስቲ ኣብዚ ክልተ ፍጻሜታት ዝተሳተፉ ሰባት ኣብ ትሕቲ ቁፅፅር ከም ዘእተወ እኳ ይገልጽ እንተሎ መስርሕ ምቕራም ግና ገና ይቕጽል ኣሎ። እዚ ብሓላፍነት ዝሕተት ዘሎ ብሪጋደር ጀነራል ኣሳምነ ውፅገ ኣብቲ ዝሓለፈ ስርዓት ፈተና ዕልዋ ከተካይድ መዲብካ ተባሂሉ ኣብ ቤት ማእሰርቲ ተቐይዱ ድሕሪ ምጽናሕ ቀዳማይ ሚኒስተር ኣብይ ስልጣን ኣብ ዝተረከበሉ ብምሕረት ወፂኡ ሓላፊ ጸጥታ ክልል ኣምሓራ ኮይኑ ከገልግል ጸኒሑ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሰሉስ ፍጻሜታት መንግስቲ ኤርትራ ኣብ ሱዳን ስልጣን ተቆጻጺሩ ንዘሎ ወተሃደራዊ ጉጅለ ዘለዎ ደገፍ ደጊሙ ረጋጊጹ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ዝምራሕ ልኡኽ መንግስቲ ኤርትራ ብዕለት 24 ሰነ ናብ ከተማ ካርቱም ወግዓዊ ዑደት ኣብ ዝፈጸመሉ ምስ ጀነራል ዓብደልፈታሕ አልቡርሃን ከም ዝተራኸበ ኣገልግሎት ዜና ሱዳን ሓቢሩ። ኣብቲ ርክብ ልኡኽ መንግስቲ ኤርትራ ካብ ፕሬዚደንት ኢሳያስ ዝተላእከ ደብዳቤ ድሕሪ ምርካብ ኣብ ዝሃቦ ቃል መንግስቲ ኤርትራ ኣብ ጎነቲ ስልጣን ተቆጻጺሩ ዘሎ ወተሃደራዊ ጉጅለ ደው ኢሉ ከም ዘሎ መልኪቱ። ኣማኻሪ ፕሬዚደንት ኣቶ የማነ ገብረአብ ንማዕከናት ዜና ሱዳን ኣብ ዝሃቦ ቃል ኣብዚ ሱዳን ኣብ ተኣፋፊ ናይ መሰጋገር እዋን ትረከበሉ ዘላ ህሞት እቲ ወተሃደራዊ ቆንስል ጸጥታ ኣብ መውሓስ ዕዙዝ ተራ ከም ዝጻወት መንግስቲ ኤርትራ እምነት ከም ዘለዎ ገሊጹ። ንሱ ብተወሳኺ ኣብ ሱዳን መጺእ ዘሎ ፖለቲካዊ ለውጢ እታ ሃገር ምስ ኤርትራ ዝህልዋ ዝምድና ሓድሽ ምዕራፍ ዝኸፍት ይኽብል ገሊጹ። እቲ ልኡኽ መንግስቲ ኤርትራ ምስ ምክትል ፕሬዚደንት ወተሃደራዊ ቆንስል ጀነራል መሐመድ ሓምዳን ከምኡውን ሌተናንት ጀነራል ሸምሸዲን ቃባሽ እውን ከም ዝተራኸበ ማዕከናት ዜና ሱዳን ሓቢረን። ከም ዝፍለጥ ኢትዮጵያ ጉዳይ ሱዳን ንምፍታሕ ኣብ መንጎ ሰልፈኛታትን ወተሃደራዊ ጉጅለን ዘተ ሰላም ንምጅማር እማም ኣቕሪባ ትሰርሓሉ ብዘላ እዋንያ ኤርትራ ነቲ ንህዝባዊ ናዕቢ ጨዊው ስልጣን ጨቢጡ ዘሎ ወተሃደራዊ ጉጅለ ደገፋ ደጊማ ተረጋግጽ ዘላ። ብኻልእ ወገን ወተሃደራዊ ቆንስል ሱዳን ነቲ ብኢትዮጵያ ዝቐረበ እማመ ሙሉእ ብምሉእ ከም ዘይተቐበሎ ገሊጹ። ሌተናንት ጀነራል ሸምሸዲን ቃባሺ ንጋዜጠኛታት ኣብ ዝሃቦ ቃል እቲ ሰራዊት ንእማመ ሰላም ኢትዮጵያ ብመትከል ተቐቢሎ ወደ እምበር ዝርዝር ትሕዝኡ ገና ብሕጂ ክሪኦ ምዃኑ ሓቢሩ። እቲ ዘተ ሰላም ናይ ምድንጓይ ምላሽ ድሕሪ ዑደት ጉጅለ ልኡኽ መንግስቲ ኤርትራ ንምዃኑ ዝተረኽበ ሓበሬታ የለን። እቲ ዋህብ ቃል ኣብ መግለጺኡ ሰራዊት ነቲ ብሕብረት ኣፍሪቃ ዝቐረበ እማመ ከም ዝቕበልን ንሱ ቀዲሙ ከም ዝመፀን ድሕሪ ምዝኽኻር ኢትዮጵያ ምስቲ ሕብረት ብሓባር ኣብ ሓደ እማመ ክትበጽሕ ጸዊዑ።
بمسارة إثيوبيا زغربته أمامه زغوم ناي مسغاقر منغسي بشوعته سيفيلاويان شوعته وتهدراويان حدغا زي شراوي زغونه سيفيلاوي والكسب كخون زبليو حيال وغنات نزي بإثيوبيا سوسده ناي شمقلنا سقومتي دقفهم كغلصون كلو ناي منغسي إرترا دقف نوتهدراو قونسل ترايقنا قالو تاوي سعبين كهلو سقات كمزلو ديبلوماسيوان منجسات يتاوسو ኣብ ኢትዮጵያ ክልል ኣምሓራ ፈተነ ዕልዋ ዘካየደ ጀነራል ኣብ ከባቢ ባህር ዳር ከም ዝተቐትለ ኣፈኛ መንግስቲ ሃገር ገሊጹ ብመሰረት ዝተዋህበ ሓበሬታ ጀነራል ኣሳምነው ጽገ ናይቲ ኣብ ባህር ዳር ዝተኻየደ ፈተነ ዕልዋ ህንዳሲ ክኸውን እንከሎ ቅስለት ሓለቓ ስታፍ ሰራዊት እውን ምስኡ ከም ዝተሓሓዝ ገሊጹ ቤት ጽሕፈት ቀዳማይ ሚኒስተር ኣብ ዝሃቦ መግለጺ ጀነራል ኣሳምነው ኣብ ከባቢ ባህር ዳር ክቕተል እንከሎ ብርክት ዝበሉ ተሓባበርቱ ኸኣ ኣብ ትሕቲ ቀይዲ ኣትዮም ከም ዘለዉ ፍሊጡ نزرزر كونتات تفتصامي بزملكت غنا توساق حبريتا يهبن أقدم أبيلو جنرال سامنو عليت زمسراتو سراويت ملشا يقوم كم زنبري قلت نزيدو كبل سرح زنبري حلقة ستاف سراويت جنرال سعر مكونن بقزع حلو يخمس قسليو زقلت زلو أبتيا بيت صحفت من محدار بحر دار زكايت زنبري أخيباون جنرال أسامنو نايولكو ناي بيهرم حرا سراويت يململ كم زلون دون مبالو كوسات زلو سقومتن أم الزررابن كلويو اتمتكعتي تفتسيموام أما حداري أنباتشو مكونن نام خاريون كمون أخبار حقيتي زوبازر كبام كغتولم كلو كالوتون زاقيت قصرم زي تقلت قوسيلوم كم زلو ناي عين مساخر نمعكنات زينا قليتهم صبتاوي كونتات كتما أديس أبا بتزامادي ترغاقي كوانتلو أقلقلوت إنترنت غنا تغاريت إزلو أبزي بإثيوبيا عليتاو قيتشيس نابزل على ترزو بتسحلو زلوان هاقراوي مريجان غكاد حدا عمد راي تريفو بمهلاو نتا هاقر حدش كلولاو كيف ترلا تساقيه لا هذه إذاعة إرنا مس راديو إرنا يخم زلكم تخبركم سمعتنا زي سومنا في التعميتاتيو أمنا يروبع في التعميتات ኣብ ኢትዮጵያ ክልል ኣምሓራ ዝተኻየደ ፈተነ ዕልዋ ዝተሳተፉ ተባሂሎም ብውሕዱ 13 ኣባላት ፀጥታ ኣብ ትሕቲ ቀይዲ ኣትዮም ከም ዘለዉ ሺንህዋ ካብ ከተማ ኣዲስ ኣበባ ሓቢሩ ሺንህዋ ንሰበስልጣን ኢትዮጵያ ብምጥቃስ ብ25 ሰነ ኣብ ዘቕረቦ ፀብጻብ 7 ኣባላት ፀጥታ ኣብቲ ፍጻሜ ከም ዝተቐትሉ ኣመልኪቱ ሓላፊ ፖሊስ ዞባ ኣበረ ኣዳሙ ኣብ ዝሃቦ ቃል ብወገኑ 6 ኣባላት ፀጥታ ነቲ ፈተነ ዕልዋን ምፍሻል ኣብ ዝገበርዎ ግጥም ክቕተሉ ከለዉ ካልኦት 4 ኸኣ ብከቢድ ቆሲሎም ከም ዘለዉ ኣመልኪቱ እቲ መርመራ ገና ኣብ መስርሕ ከም ዘሎ ዝሓበረ ሓላፊ ፖሊስ ዞባ ዛጊት ብርጋዴር ጀነራል ተፈራማሞ ዝርከቦም 4 ላዕለዎት ሓለፍቲ ክልል ኣምሓራ ኣብ ትሕቲ ቀይዲ ኣትዮም ኣለዉ ኣብ ልዕሊ ሓለቓ ስታፍ ሰራዊት ኢትዮጵያ ጀነራል ሰዓረ መኮነንን ሜጀር ጀነራል ገዛ ኣበራን ዝተኻየደ መጥቃዕቲ ምስቲ ኣብ ባህር ዳር ዝተኻየደ ፈተነ ዕልዋ ዝተኣሳሰረ ምዃኑ ቀዳማይ ሚኒስተር ኣብ ኣሕመድ ነቲ ፍጻሜ ኣብ ዝኾነነሉ ገሊጹ እዩ ንጀነራል ሰዓረ መኮነን ዝቐተለ ሓላዊ ኮይኑ ዘገልግል ዝነበረ እሞ ኣብቲ ፍጻሜ ህይወቱ ባዕሉ ሕሊፉ ተባሂሉ ዝተዘርግሐ ዜና እቲ ሓላዊ ከም ዘይሞተን ተወጊኡ ኣብ ሆስፒታል ተዓቂቡ ከም ዘሎን ቤት ጽሕፈት ፌደራላዊ ፖሊስ ኣብ ዝሃቦ ቃል ኣመልኪቱ እቲ ቤት ጽሕፈት ኣቐዲሙ እቲ ሓላዊ ሞይትሉን ዝሃቦ መግለጺ ይቕሬታ ሓቲቱሉ ኣሎ ንቕትለት ሰዓረ መኮነን ብዝምልከት ካብ ሰበስልጣን መንግስቲ ኢትዮጵያ ዝውሃብ ዘሎ ሓበሬታ በብእዋኑ ይቀያየር ምህላው እቲ መርመራ ገና ከም ዘይተጻፈፈዩ ዘመልክት بدرجة هاجر أبز خلت ፍጻሜታት بقطع يكون بتزاور تساتيفكم تباهيلهم أب قيد أتيوم نايزلو قطر سبات بوحدو 280 بتصيح خمزلو زتفلاليا مع كنا زينة خبت هاجر إيجلتا حزب السودان سلطان حيزو زلو تهدراو جوجله سلطانو مولو بمولو نفسي بلاو منغست خسغاغر زصوع حيال تقاومو نمكياد داغمي ودادب كم زلو تفليطو وهب قال محبر موياوين السودان بصوني أبز قبرو تصاوعيد ن3 سنة حيال تقاومو خكايد مخانو قاليتو اتسلفين 3 سنة خكايد استمر تصولو مخنيات دما مبل 3 عمات ممتع بشر ناب سلطان مزخار مخانو حبيرو وتهدراوي قونسل السودان نتبي إثيوبيا زغرب أمامه ملو بملو كم زي تقبلو مقلاتو الذكر كوينو نتبي حبرة أفريقيا زغرب أمامه كم زقبلن نسو قدمو كم زمتأن أزخاخيريو እቲ ኢትዮጵያ ዘቕረበቶ እማመ ዝቐውም ናይ መሰጋገር መንግስቲ ብሸውዓተ ሲቪላውያንን ሸውዓተ ወተሃደራውያንን ሓደ ኸኣ ዘይሻራዊ ዝኾነ ሲቪላዊ ውልቀ ሰብ ክኸውን ዝብል ነይሩ
ኬንያ ናብ ሶማሊላንድ ናይ መጓዓዝያ መስመር ክትከፍት ምምዳባ ኣብ ሞንጎኣና ሞንጎ ሶማልን ተፈጢሩን ዘሎ ምስሓብ ከይዛይድ ተሰጊኡ ከም ዘሎ ተገሊጹ። መንገዲ ኣየር ኬንያ ካብ ናብን ናይሮቢ ሃርጌሳ ስሩዕ በረራ ንምጅማር መጽናዕቲ ወዲኡ ካብ መንግስቲ ፍቃድ ይጽበ ከም ዘሎ እዩ ዝግለጽ። እንተኾነ ኣብ ሞንጎ ኬንያን ሶማልን ብዋንነት ክልማያት ተላዒሉ ዘሎ ናይ ግባእኒው ምስሓብ ኬንያ ምስ ሶማሊላንድ ንግዳዊ መስመር ብምጅማራ ናብ ዝኸፍአ ጥርዙ ከይዓዝዝ ዲፕሎማስያውያን ምንጭታት ድሮ ስጋቶም ይገልጹ ኣለዉ። እቲ ሶማል ኣቕሪባቶ ዘላ ዋንነት ክልማያት ናብ ኣህጉራዊ ቤት ፍርዲ እንተወሲዳቶ ኬንያ ብዘይ ኣፍ ደገ ባሕሪ ክትተርፍ ስለ ትኽእል ኣብቲ ዞባ ሓድሽ ወጥሪ ከላዓል ምዃኑ እዩ ዝግለጽ። ሰበስልጣን ክልቲአን ሃገራት ናይ ቃላትን ዲፕሎማስን ቁርቁስ ጀሚሮም እኳ እንተነበሩ ብሽምግልና ጉራብቲ ሃገራት ፍልልዮም ብዘተ ክፈትሑ ከም ዝተሳምዑ ይፍለጥ። እዚ ኬንያ ኣሚማቶ ዘላ በረራ ካብ ናብን ናይሮቢ ሃርጌሳ እንተተጀሚሩ ነታ ካብ ሶማል ተነጺላ በይናዊ ናጽነት ኣውጃ ዘላ ሶማሊላንድ ዓብ ቁጠባዊ መክሰብ ክትረኽበልያ። ከም ዝፍለጥ መንገዲ ኣየር ኢትዮጵያን ዱባይን ሰሙናዊ ናብ ሶማሊላንድ ዝቐንዐ ናይ ንግዲ በረራታት የካይዳየን። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሐሙስ ፍጻሜታት ኣብ ኤርትራ ኣብ ልዕሊ ካቶሊካዊት ቤተ ክርስቲያን ዝመሓደራ ትካላት ጥዕና ዝተወስደ ስጉምቲ ከምኡውን ኣብ ልዕሊ ኣመንቲ ዝወርድ ዘሎ ኣደራዕ ጸሎት ንምብጻሕ ዝተገብረ ጻውዒት ብኣሽሓት ዝቝጸሩ ኤርትራውያን ዘለዎም ደገፍ ገሊጾም። ሊቀ ጳጳሳት ካቶሊካዊት ቤተ ክርስቲያን ኤርትራ ኣቡነ መንግስቲ ኣብ ተስፋ ማርያም ኣብ ዘቐረብዎ ጻውዒት ካብ 25 ሰነ ጀሚሩ ክሳብ 12 ሓምለ ዝጸንሕ ናይ ጸሎት ስነ ስርዓት ክካየድ ዝጠልብ እዩ። እቶም ሊቀ ጳጳሳት ኣብ መልእኽቶም ብሰንኪቲ መንግስቲ ኤርትራ ዝወሰዶ ስጉምቲ ሕክምናዊ ኣገልግሎት ክረኽቡ ንዘይከኣሉ ህዝቢ ኣብ ጸሎቱ ክዝክሮም ጸዊዖም። መንግስቲ ኤርትራ ነዘን ብካቶሊካዊት ቤተ ክርስቲያን ዝመሓደራ ትካላት ጥዕና ምህጋሩ ብፍላይ ኣብ ርሑቕ ገጠራት ኣብ ልዕሊ ዝርከብ ብኣሽሓት ዝቝጸር ህዝቢ ከቢድ ሳዕቤናት ከኸትል ጀሚሩ ከም ዘሎ እዩ ዝግለጽ። ኣብ ቢንቢና ዝርከብ ትካል ጥዕና ብምዕጻውን ንኣገልግሎት ዝተዋፈረት ኣምቡላንስ ኣብቲ ትካል ብምዕሻጋን ህጹጽ ኣገልግሎት ክትረክብ ዘይከኣለት ኣደ ዕሸል ገዲፋ ህይወታ ከም ዝሓለፈት ኣቐዲሙ ብሬድዮ ኤረና ተቓሊሑ እዩ። ኣባላት ጸጥታ መንግስቲ ኤርትራ ኣብ መላ ሃገር ጀሚሮሞ ዘለዉ ምህጋር ንብረት ሃይማኖታውያን ትካላት ግን ኣይቕጽል ከም ዘሎን መፍትሒ ኣይንረክብን ኢልኩም ንዝተባህሉ ደናግልን ኣገልገልትን ከይተረፈ ይኣስሩ ምህላዎም ከቢድ ቁጥዐ ፈጢሩ ይርከብ። ሊቀ ጳጳሳት ኣቡነ መንግስቲ ኣብ መልእኽቶም በዚ ኢሎም ቅነ ኣብ ቤተ ክርስቲያንናን ህዝብናን ተረኺቡ ዘሎ ዘሕዝን ፍጻሜታት ክንሓዝንን ክንበክን ንቡር እኳ እንተኾነ ንሕና ኣመንትን ደቂ ተስፋን ስለ ዝኾንና ብዘይካ ኣምላኽ ክረዳእናን ከጸናንዐናን ሽግርና ክፈትሓልናን ዝኽእል ሓደ እኳ ከም ዘይብልና ፈሊጥና ኣብ ቅድሚኡ ተደፊእና ኣብ ጾምን ጸሎትን ክንጽመድ እንከሎና መሰርሆት ከም ንረክብ ኣይንጠራጠርን ክብሉ መንፈሳዊ ጻውዒቶም ኣቕሪቦም። ኣብ ወጻኢ ዝርከቡ ሓያሎ ኤርትራውያን ናይ ግድን ኣይኮነን ኣመንቲ ካቶሊክ ክንከውን በብእምነትና ንህዝብና ንጸልይ ብዝብል መንፈስ ነዚ ጻውዒት ካቶሊካዊት ቤተ ክርስቲያን ዘለዎም ደገፍ ይገልጹ ኣለዉ። ኣብ ኢትዮጵያ ዞባ ቤንሻንጉል ጉሙዝ ብውሕዱ 37 ሰባት ከም ዝተቐትሉ ኣመሓዳሪት ዞባ ኣፍሊጡ። ኣሻዲ ሓሰን ንኣሶሽትድ ፕረስ ኣብ ዝሃቦ ቃል ብረት ዝዓጠቑ ውልቀ ሰባት ብሰንበት ወጋሕታ ናብተን ኣብ መተከል ዝርከባ ንኣሽቱ ዓድታት ብምእታው ሰላማውያን ሰባት ክቐትሉ ከም ዝጀመሩ ገሊጹ። ቤንሻንጉል ጉሙዝ ምስቲ ብዕለት 22 ሰነ ፈተነ ዕልዋት ዝተኻየደሉ ዞባ ኣምሓራ ዝዳወብ እዩ። ኣመሓዳሪት ዞባ ኣሻዲ ሓሰን ኣብ መግለጺኡ እቶም ኣብ ልዕሊ ሰላማዊ ህዝቢ መጥቃዕቲ ዘውረዱ ጉጅለታት ሰዓብቲ ናይቲ ኣብ ባህርዳር ዕልዋ ዝፈተነ ጀነራል ከም ዝኾኑ ሓቢሩ። እቶም ዕጡቓት ጉጅለታት ብዘይካቶም ዝሞቱ 37 ሰባት ንካልኦት 18 ሰባት ድሕሪ ምቑሳሎም ናብ ዞባ ኣምሓራ ከም ዝተመልሱ ይግለጽ። እዚ ንኢትዮጵያ ጋጢምዋ ዘሎ ሓድሽ ማዕበል ዓሌት ዝሰረቱ ግጭት መንግስቲ እታ ሃገር ህጹጽ ፍታሕ እንተዘይገይሩሉ ነታ ሃገር ኣብ ከቢድ ዓዘቕቲ ክሸማ ከም ዝኽእል ፖለቲካውያን ተንተንቲ ይገልጹ። ሕቡራት መንግስታት ኣሜሪካ ኣብ ስልጣን ዘሎ ወተሃደራዊ ሓይሊ ሱዳን ኣብ ልዕሊ ህዝቢ ክካይዶ ዝጸንሐ ምቕታልን ዓመፅን እንተቐጺልዎ እገዳ ክትገብረሉ ምዃና መጠንቀቕታ ቀሪቦ። ምክትል ጉዳያት ወፃኢ ኣሜሪካ ኣብ ጉዳያት ምብራቕ ኣፍሪቃን ሱዳንን ማኪላ ጄምስ ንባይቶ ወከልቲ ህዝቢ ብዝሃበቶ መግለጺ ወተሃደራዊ ጉጅለ ሱዳን ኣብ ልዕሊ ሰላማዊ ህዝቢ ብቐጥታን ኢዳ ዞረን ዘካየዶ ዓመፅ ብቕጽበት ደው ከብል እንተዘይኮይኑ ግና ኣሜሪካ ክሳብ እገዳ ዝኸይድ ስጉምቲ ክትወስድ ከም እትኽእል ኣብሪሃ።
እቲ ገዳ ናይ ቪዛን ቁጠባን ክኸውን ከም ዝኽእል ዝገለጸት ማኪላ ጄምስ ዘድሊ መጽናዕቲ ወሲድና ነቲ ዒላማ ክኸውን ዘለዎ ኣካል ንምርካብ ኣበርቲዕና ክንሰርሐሉ ኢና ብምባል ኣስሚራትሎ ነሳብ ተወሳኺ እቲ ዝሓሸ ኣብ ሱዳን ለውጢ ከምጽእ ይኽእል ኢሉ ምምሕዳር ዋሽንግተን ዝኣምነሉ ሰላማዊ ዘተ ኣብ መንጎ ለውጢ ዝጽውዕ ዘሎ ህዝብን እቲ ስልጣን ሒዙ ዘሎ ወተሃደራዊ ጉጅለን ምዃኑ ገሊጻ ነቲ ብኢትዮጵያ ዝቐረበ እማመ ድሕሪ ምንኣድ ከዓ ሃገራ ነቲ ወተሃደራዊ ሓይሊ በይኑ መንግስቲ ከቕወም ዝብል ሓሳብ ከም ዘይትድግፍ ኣፍሊጣ ከም ዝፍለጥ ኢትዮጵያ ዝቐረበቶ እማመ እቲ ዝቐወም ናይ መሰጋገር መንግስቲ ብ7 ሲቪላውያን 7 ወተሃደራውያን ሓደ ከዓ ዘይሻራዊ ሲቪላዊ ውልቀ ሰብ ክኸውን ዝብል እዩ ሓይልን ናጽነትን ለውጥን ነቲ እማመ ደገፉ ክገልጽ እንከሎ ወተሃደራዊ ቆንስል ግና ከም ዘይተቐበሎ ይፍሊጡ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ዓቢ ፍጻሜታት መንግስቲ ኤርትራ ኣብ ልዕሊ ኣወጻእ ዝርከቡ ዜጋታቱ ናይ ጸቕጥን ምፍራህን ተግባራቱ ብሰፊሑ ከካይድ ጸኒሑ ክብል ኣምነስቲ ኢንተርናሽናል ከሲሱ እቲ ኣህጉራዊ ትካል ተጣባቂ መሰላት ብሓሙስ 27 ሰነ ኣብ ዘውፅኦ ጸብጻብ መንግስቲ ኤርትራ ብኣወጻእ ዝርከባ ኤምባሲታት ኣቢሉ ኣብ ልዕሊ ዝነቕፍዎን ብቓልዕ ዝቃወምዎን ዝገብሮ ምጉዕባዕን ምፍራህን ክቕጽል ከም ዘይብሉ ብምዝኻር ብፍላይ ኣብ ልዕሊ ኤርትራውያን ተጣበቕቲ መሰላት ከዓ ዝወርዶም ዘሎ ክሳብ ናይ ሞት ዝበጽሕ ናይ ምፍራህ መልእኽቲ ብትሪ ኾኒኑ እቲ ካብ 2011 ክሳብ ጉንበት 2019 ዓመተ ምህረት ዘሎ ግዜ ዝሸፈነ ጸብጻብ ሰበስልጣን ኤርትራ በቶም ኣወጻእ ዝዓበዩ ቢያንግ ፒኤፍዲጄ ዝብል ስም ተጠርኒፎም ዘለዉ መንእስያት ኣቢሉ ንሰብኣዊ መሰል ዝጥሕስ ተግባራት ከም ዘፈጸም ምስ መርትዖታት ኣሰኒዩ ኣቕሪቦ ኣሎ ኣምነስቲ ኢንተርናሽናል ብተወሳኺ ናይ ሚኒስተር ዜና ኣቶ የማነ ገብረ መስቀል ኣምባሳደራት ኤርትራ ኣብ ጃፓንን ኬንያን ናይ ማሕበራዊ ሜድያታት መልእኽትታቶም ከም ኣብነት ብምጥቃስ ብደገፍቲ እቲ ስርዓት ኣብ ልዕሊ ኤርትራውያን ተጣበቕቲ መሰላት ዝግበር መጥቃዕቲ ዝድግፍ ጽሑፋቶም ከም መርትዖ ሒዝዎ ከም ዘሎ የነጽር እቲ ትካል ኣብ መወዳእታ መንግስቲ ኤርትራ ብኣወጻእ ዝርከባ ኤምባሲታት ኣቢሉ ኣብ ልዕሊ ነቐፍቱ ዝገብሮ ምጉዕባዕን ጸቕጥን ክቕጽሎ ክፍቀደሉ የብሉን ክብል ለቦ ኣሕሊፉ ኤርትራ መበል 47 ኣባል ባይቶ ሰብኣዊ መሰላት ሕቡራት ሃገራት ከም ምዃና መጠን ንሰብኣዊ መሰላት ምኽባርን ምስቲ ባይቶ ሙሉእ ምትሕብባር ምግባርን ዝኣመሰሉ ግዴታታት ስለ ዘለዋ ኣብ ውሽጥን ወጻእን ዶባታን ዝፍጸም ምካስ መሰል ደቂ ሰብ ደው ከተብል ዝጽውዑ ሓያሉ ኣህጉራውያን ተጣበቕቲ መሰላት ብተደጋጋሚ ጥርዓኖም ከስምዑ ጸኒሖም እዮም ምልሻ ጃንጃዊድ ኣብ መላእ ሱዳን ዝካየድ ዘሎ ህዝባዊ ናዕቢ ንምቑጻይ ጎነፃዊ ስጉምቲ ይወስድ ከም ዘሎ ካብቲ ሃገር ዝተመሓላለፈ ዜና ኣመልኪቶ እቲ ጉጅለ ምልሻ ካብ ሶኒ 24 ሰነት ሒዙ ጀመሮ መጥቃዕቲ ኣብ ልዕሊ ሰልፈኛታት ንሓያሎ ተጣበቕቲ መሰላትን መራሕቲ ናዕበኛታት ንዝበሎም ሰሞያን ኣብ ትሕቲ ቀይዲ ኣእቲሎ እቲ ኣብ ሰሜን ዳርፉር ከሰላ ገዳርፍ ኣትባራን ካርቱምን ዝቕጽል ዘሎ መጥቃዕቲ ኣብ ልዕሊ ሰልፈኛታት ምልሻ ጃንጃዊድ ብወተሃደራዊ ቆንስል ተኣዚዙ ድዩ ወይስ በይናዊ ስጉምቲ ብምውሳድ እዩ ዘካይዶ ዘሎ ክሳብ ሕጂ ኣይተነጸረን እንተኾነ ምሕዝነትን ናጽነትን ለውጥን ኣብ ዝሃቦ መግለጺ ነቲ ግዜያዊ መንግስቲ ሱዳን ንምቋም ዝካየድ ዘሎ ጻዕሪ ንድሕሪ ዝጎስስ ከም ዝኾነ ኣፍሊጦ ምልሻ ጃንጃዊድ ሰራሕተኛታት በዓል መዚ ኤሌክትሪክ ንዝኾኑ 11 ኢንጂነራት እውን ኣብ ቀይዲ ኣእቲሎ እቶም መራሕቲ ኣድማ ዝበሎም ኢንጂነራት ሓደ ካብቶም ንህዝባዊ ናዕቢ ዝመርሑ ዘለዉ ትካላት ማሕበር ሰብ ሞያ ሱዳን ኣባላቱ ምዃኖም እዩ ዝግለጽ ምልሻ ጃንጃዊድ ስሙ ናብ ህጹጽ ረድኤት ሰራዊት ሱዳን ብምቕያር ኣብ እዋን መሪሕነት ኣልበሽር ዶባት ክሕሉ ብሓድሽ መልክዕ ድሕሪ ምቋሙ ኣብዚ ሕጂ እዋን ኣብ ከተማታት ሱዳን ብምእታው ካልኣይ ፍሉይ ሰራዊት ሃገር ኮይኑ ይርከብ እቲ ምልሻ ኣብ ዶባት ሱዳንን ሊብያን ኣብ ሓለዋ ኣብ ዝነበረሉ እዋን ኣብ ልዕሊ ኤርትራውያን ዝርከብዎም ሓያሎ ስደተኛታት ምብራቕ ኣፍሪቃ ዘይተኣደነ ግፍዕታት ኣውሪድዮ ኣብ ኢትዮጵያ ክልል ኣምሓራ ዝተኻየደ ፈተነ ዕልዋ ኢድ ነይርዎም ክኸውን ከም ዝኽእል ናይ ዝተጠርጠሩ ዜጋታት ቁጽሪ ካብ ዕለት ናብ ዕለት እናወሰኸ ይኸይድ ከም ዘሎ ዝተፈላለዩ ምንጭታት ካብቲ ሃገር ይገልጹ ወሃብ ቃል ሃገራዊ ምንቅስቓስ ኣምሓራ ክርስቲያን ታደለ ትማል ሓሙስ ኣብ ዝሃቦ መግለጺ 56 ካብ ኣባላቱ ኣብ ኣዲስ ኣበባ ካልኦት 10ታት ድማ ኣብ ክልል ኦሮምያ ከም ዝተኣስሩ ገሊጹ ክርስቲያን ታደለ ብተወሳኺ እዚ ዝካየድ ዘሎ ናይ ምቕራብ መስርሕ ኣብ ልዕሊ ሰልፊ ሃገራዊ ምንቅስቓስ ኣምሓራ ዝዓለመ ጥራይ ዘይኮነስ ብሓፈሻ ኣብ መንነስ ተመርኮሰ መጥቃዕቲ ክብል ወቂሱ በዛ ኣብ ኢትዮጵያ ዝተፈጸመ ፈተነ ዕልወትን ቅትለት ሓለቓ ስታፍ ሰራዊትን ከም ሕብረት ኣፍሪቃ ኤኮዋስ ዝኣመሰላ ሕብረታትን ከምኡውን መራሕቲ ዝተፈላለያ ሃገራት ብዕሊ ከም ዝኾነንዎ ዝፍለጥ ኮይኑ
ሕብረት አፍሪቃ በመንገዲ አቦ ወንበሩ ሙሳ ፋኪ መሐመድ አብዝላአኮ መልእክቲ ንመላእ ቤተሰብን ፈተውትን ሞቲ ከምኡን ንመላእቲ ሃገር ምጽናዕ ብምናይ ነቲ ፍጻሜ ብዕሊ ኾኒኖ ኣብዚ ናይ ለውጢ ዕማምን ጽገናን ኣብ ጎኒ ቀዳማይ ሚኒስተር አብ አሕመድን መንግስቲ ኢትዮጵያን ከም ዘለውን ደጊሙ አረጋጊጾ እዚ ብ22 ሰነ ኣብ ባህር ዳር ዝተኻይደ ፈተና ዕልዋን ኣብ ከተማ አዲስ አበባ ዝተኻይደ ቅትለት ሓለቓ ስታፍ ሰራዊትን ቀጥታዊ ምትእሳር ክህልዎ ከም ዝኽእል እዮም ዲፕሎማሰኛታት ዝገልጹ ዘለው ሬድዮ ኤረና ናጻ ድምፂ ኤርትራውያን